ካልኣይ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 1 ጳውሎስን ሲልዋኖስን ጢሞቴዎስን ናብ ማሕበር ሰብ ተሰሎንቄ በእግዚአብሔር አቦናን በጎይታና ኢየሱስ ክርስቶስን ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ይኹነልኩም። አቶም አሕዋትና እምነትኩም አዝያ ስለ ዝዓበየት እታ ፍቅሪ ነፍስ ወከፍ ናይ ኩላትኩምን ኣብ ንሓድሕድኩም ስለ ዝዓዘዘት ቁንዑ እሞ ብዛዕባኹም ኩሉ ሳዕ ንኣምላኽ ከነመስግኖ ግቡእና እዩ። እምበኣርሲ ንሕና ባዕልና ብትዕግስትኹምን እምነትኩምን በቲ ዝጸርኩምዎ ኩሉ ስደትን ጸበባን በኣኻትኩም ኣብ ማሕበር ኣምላኽ ንምካሕ ኢና። ነታ ብዛዕባኣ መከራ እትጸግቡ ዘለኹም መንግስቲ ኣምላኽ ብቑዓት ኮንኩም ምእንቲ ክትቁጸሩ እዚ መከራኹም ግሉጽ ምልክት ናይቲ ቅዱዕ ፍርዲ ኣምላኽ እዩ። በቲ ምግላጽ ጎይታና ኢየሱስ ካብ ሰማይ ምስ መላእኽቲ ስልጣኑ ንኣኻትኩም ጸቢብኩም ዘሎን ምሳና ዕረፍቲ ነቶም ዘይጻብብልኩም ዘለውን ጸበባ ክፈዲ ብኣምላኽ ቁንዑ እሞ ነቶም ንኣምላኽ ዘይፈልጥዎን ንወንጌል ጎይታና ኢየሱስ ዘይእዘዝዎን ባህልሃልተሓዊ ሕነ ክፈድዮም እዩ። እቲ ኣባኻትኩም ዝመስከርናዮ ምስክር ተኣሚኑ እዩ እሞ ኢየሱስ በታ መዓልቲ እቲኣ ኣብ ቅዱሳኑ ክኸብርን ኣብቶም ዝኣመኑ ክግረምን ምስ መጸ ንሳቶም ብመቕጻዕቲ ናይ ዘለኣለም ጥፍኣት ካብ ቅድሚ ጎይታና ክብሪ ስልጣኑን ርሒቖም ክቕጽዑ እዮም። ከም መጠን ጸጋ ኣምላኽናን ጎይታና ኢየሱስ ክርስቶስን ስም ጎይታና ኢየሱስ ኣባኻትኩም ምእንቲ ክኸብር ንስኻትኩም እውን ብእኡ ክትከብሩ ኣምላኽና ነዛ ጽዋዓ እዚኣ ብቑዓት ምእንቲ ክቖጽረኩም ብሓይሉውን ኩሉ ሰናይ ስምረትን ግብሪ እምነትን ክፍጽም ብዛዕባኹም ኩሉ ሳዕ ንልምን ኣሎና። ምዕራፍ 2 ግናኸ ኣቱም ኣሕዋትና ብዛዕባ ምጽኣት ጎይታና ኢየሱስ ክርስቶስን ናብኡ ምእካብናን መዓልቲ ጎይታ ሕጂ ቅርብቲ ከም ዘላስ ብመንፈስ ወይስ ብቓል ወይስ ካብታ ኻባና ዝመጸትኩም ደብዳቤ ካብቲ ኣእምሮኹም ቀልጢፍኩም ከይትናቓነቑን ከይትስንብዱን ንልምነኩም ኣሎና። ቅድም ክሕደት ከይኮነ እቲ ርእሱ ኣምላኽ ምዃኑ እናኣርኣየ ኣብ መቕደስ ኣምላኽ ክሳዕ ዝቕመጥ ኣምላኽን ቅዱስን ኣብ ዝበሃል ዘበለ ዝትንስእን ዝዕበን ሰብኣይ ዓመፃ እቲ ወዲ ጥፍኣት ከይተገልጸ እታ መዓልቲ እቲኣ ኣይትመጽእን እያ እሞ ብዝኾነ እንተኾነ ሓደ እኳ ኣየስሕትኩም። ኣነ ግና ምሳኻትኩም ከለኹ እዚ ከም ዝነገርኩኹም ኣይትዝክርዎን ዲኹም። ንሱ በቲ ግዝያቱ ምእንቲ ክግለጽሲ እቲ ሕጂ ዝኽልክሎ ዘሎ ትፈልጥዎ ኣለኹም። ምስጢር ምፍራስ ሕግስ እቲ ሕጂ ዝኽልክሎ ዘሎ ጥራይ ካብ ማእከል ክሳዕ ዝጽረግ ድሮ እኳ ይዓዪ ኣሎ። እቲ መፍረስ ሕጊ ድማ ሽዑ ክግለጽ እዩ። ንኡ ጎይታና ኢየሱስ ብመንፈስ ኣፉ ገይሩ ኸጥፍኦ ብምግላጽ ምጽኣቱ እውን ከንቱ ክገብሮ እዩ። እቶም ዝጠፍኡስ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ ንኣታቶም ናይ እዚ ኣብ መጻጻኣ ብኹሉ ጥበራ ዓመፃ ብኹሉ ሓይልን ትእምርትን ተኣምራት ሓሶትን ብሓይሊ ስልጣን እዩ ዝኸውን። ስለዚ ኸዓ እቶም ብዓመፃ ባህ ዝብሎም እምበር ንሓቂ ዘይኣምኑ ኩሎም ምእንቲ ክፍረዱ ኣምላኽ ነቲ ሓሶት ክሳዕ ዝኣምኑ ብርቱዕ ስሕተት ይሰደሎም። ግናኸ ኣቱም ብጎይታ ፍቑራት ኣሕዋትና ኣምላኽ ካብ ጥንቲ ብናይ መንፈስ ቅድስናን ብእምነት ሓቅን ንምድሓን ስለ ዝሓረየኩም ንሕና ብዛዕባኻትኩም ንኣምላኽ ኩሉ ሳዕ ከነመስግኖ ግቡእና እዩ። ነቲ ኽብሪ ጎይታና ኢየሱስ ክርስቶስ ምእንቲ ክትረኽብዎ እዩ ንሱ ብወንጌልና ገይሩ ዝጸዋዓኩም። ደጊም ኣቱም ኣሕዋትና ጸኒዕኩም ቁሙ እሞ ነቲ ብቓልና ወይስ ብደብዳቤታትና እተመሃርኩምዎ ትምህርትታት ሓዝዎ። ግናኸ ጎይታና ኢየሱስ ክርስቶስ ባዕሉን እቲ ዘፍቀረናን ብጸጋ ናይ ዘለኣለም ምጽንናዕ ጽቡቕ ተስፋን ዝሃበና እግዚአብሔር ኣቦናን ብሰናይ ግብርን ቃልን ዘበለ ልብኹም የጸናንዕን የበርትዕን። ምዕራፍ 3 ብዝተረፈስ ኣቱም ኣሕዋትና እምነት ናይ ኩሉ ሰብ ኣይኮነትን እሞ እቲ ቃል እግዚአብሔር ከምቲ ኣባኻትኩም ዝኾነ ዘሎ ምእንቲ ክጐይን ክኸብርንሲ ካብቶም ዓመፅትን እኩያትን ሰባት ክንድሕን ጸልዩልና።
ግናኸ እቲ ዘጽንዓኩምን ካብ ክፉእ ዝሕልወኩምን ጐይታ እሙን እዩ። እቲ እንእዝዘኩም ከኣ ትገብርዎ ከም ዘለኹምን ድሕሪ ሕጂ ከም እትገብርዎን ብዛዕባኻትኩም ኣብ ጐይታ እምነት ኣሎና። ጐይታ ከኣ ንልብኹም ናብ ፍቕሪ ኣምላኽን ናብ ትዕግስቲ ክርስቶስን የቕንዓዮ። እምበኣርስ ኣቱም ኣሕዋትና ካብቲ በቲ ካባና እተቐበሎ ምህሮ ዘይነብር ብዘይ ስርዓት ዝመላለስ ዘበለ ሓው ክትፍለዩ ብስም ጐይታና ኢየሱስ ክርስቶስ ንእዝዘኩም ኣሎና። ኣብ ሓዲኹም እኳ ከይነኽብድሲ ለይትን መዓልትን ብጻዕርን ድኻምን እናዓየና እምበር ካብ ሓደ እኳ ብኸምኡ እንጌራ ኣይበላዕናን። ኣባኻትኩም ብዘይ ስርዓት ኣይተመላለስናን እሞ ከመይ ኢልኩም ክትመስሉና ከም ዝግባኣኩም በዓላትኩም ትፈልጡ ኣለኹም። ምሳኻትኩም ከለናውን ገለ ሰብ ከዓይ ዘይፈቱ እንተኾይኑስ ኣይብላዕውን ኢልና ኣዘዝናኩም እሞ ንኣና ምእንቲ ኸይትመስሉ ደኣ ንርእስና ኣርኣያ ጌርና ሃብናኩም እምበር መሰል ስለ ዘይብልና ኣይኮንናን። ማለት ሓያሎ ኻባኻትኩም ብዘይ ስርዓት ከም ዝመላለሱ ዙረት እምበር ሓንቲ እኳ ከም ዘይዓዩ ንሰማዕ ኣሎና። ነዞም ከምዚኣቶም ዝኣመሰሉ ብህድኣት እናዓየዩ እንጌሮኦም ክበልዑ ብጐይታና ኢየሱስ ክርስቶስ ንእዝዞምን ንምዕዶምን ኣሎና። ኣቱም ኣሕዋትና ንስኻትኩም ግና ሰናይ ንምግባር ኣይትሰልክዩ። ሓደ እኳ ነቲ በዛ ደብዳቤ እዚኣ እንብሎ ቓልና ዘይእዘዝ እንተሎ ምእንቲ ክሓፈርሲ ምስኡ ኸይተሓብሩ ምልክት ግበርሉ። ግናኸ ከም ሓው ደኣ መዓድዎ እምበር ከም ጸላኢ ኣይትቝጸርዎ። እምበኣርስ ኣምላኽ ሰላም ባዕሉ ብኹሉ ወገን ኩሉ ሳዕ ሰላም ይሃብኩም። ጐይታ ምስ ኲላትኩም ይኹን። እዚ ሰላምታ እዚ ብኢደይ ብኢድ ጳውሎስ እዩ። እዚ ኣብ ኩሉ ደብዳቤታተይ መፈለጥታ እዩ። ከምዚ እየ ዝጽሕፍ። ጸጋ ጐይታና ኢየሱስ ክርስቶስ ምስ ኲላትኩም ይኹን። ኣሜን።